ጸሓፊ ክፍሊ ወጻኢ ኣሜሪካ ማርኮ ሩቢዮ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብቴሌፎን ከም ዝተዘራረበ ወሃቢ ቃል እቲ ቤት ጽሕፈት ኣሜሪካ ኣፍሊጡ። ኣብቲ ብሰሉስ 21 ሓምለ ዝተኻየደ ዝርርብ፣ እቶም ሰበ ስልጣን ኣብ ክልተኣውን ዞባውን ጉዳያት ከም ዝተዘራረቡ እዩ እቲ ወሃቢ ቃል ገሊጹ ዘሎ። ቀዳማይ ሚኒስትር ኢትዮጵያን ጸሓፊ ክፍሊ ወጻኢ ጉዳያት ኣሜሪካን ኣብ ኢትዮጵያን ቀርኒ ኣፍሪቃን ምርግጋእ ኣብ ምፍጣርን ቁጠባዊ ዕብየትን ኣልዒሎም ከም ዝተዘራረቡ ዝወጸ ሓበሬታ የመልክት። እዞም ሰበ ስልጣን ብቴሌፎን ዝተዘራረብሉ ኣብዚ ኣብ መንጎ ኢትዮጵያን ኤርትራን ዘሎ ወጥሪ እናገደደ ኣብ ዝኸደሉ ዘሎ እዋን እዩ። ኣብ መንጎ ሰበ ስልጣን ክልቲአን ሃገራት ዝስማዕ ዘሎ ናይ ቃላት ምልልስ ናብ ኲናት ከምርሕ ይኽእል እዩ ዝብል ስክፍታታት የሕዲሩ ከም ዝርከብ ይፍለጥ። እዚ ይኹን እምበር ክልቲኦም ሰበ ስልጣን ብዛዕባ እቲ ምስ ኤርትራ ዝረአ ዘሎ ወጥሪ ኣልዒሎም ብዛዕባ ምዝርራቦም ዝተረጋገጸ ነገር የለን። ብኻልእ ወገን እቲ ዝርርብ ዝተኻየደ ክፍሊ ወጻኢ ጉዳያት ኣሜሪካ ንኢትዮጵያውያን ዝወሃብ ቪዛ ከም ዝተቐየረ ኣዊጁ ኣብ ዘለወሉ እዋን እዩ። መሰረት ውሳነ ቪዛ ኣሜሪካ ናብታ ሃገር ዝጓዓዙ ኢትዮጵያውያን ብተደጋጋሚ ምእታው ዘፍቅድ ዝነበረ ናይ 2 ዓመት ቪዛ ን3 ወርሒ ጥራይ ዝተደረተ ክኸውን እንከሎ፣ ናይ ሓደ ግዜ ምእታው ጥራይ ዘፍቅድ ኮይኑ ከም ዝተቐየረ እውን ተገሊጹ እዩ። ካልእ እዞም ክልተ ላዕለዎት ሰበ ስልጣን ተዘራሪቦምሉ ክኾኑ ይኽእሉ እዮም ተባሂሉ ዝግለጽ ዘሎ ድማ ጉዳይ ግድብ ሕዳሰ ኮይኑ፣ ፕሬዚደንት ኣሜሪካ ኣብዚ ዝሓለፈ ቀረባ መዓልታት ንሰለስተ ግዜ ኣሜሪካ ነቲ ግድብ ኣብ ምስርሑ ገንዘብ ሓጊዛያ ምባሉ ይዝከር። ትራምፕ ኣብ ዝሓለፈ ሰሙናት ህንጸት እቲ ግድብ ብተደጋጋሚ ክነቕፎ እንከሎ፣ ዋሕዚ ማይ ሩባ ኣባይ ዓጊቱ ንግብጺ ዝጎድእ እዩ ብምባል ድማ ንግብጺ ዘሐጉስ መግለጺ ክህብ ተራእዩ ነይሩ እዩ። ኢትዮጵያ በዚ መግለጺታት ናይ ትራምፕ ከም ዘይተሓጎሰት እዩ ዝግለጽ። እቲ ኣብ ኣፍሪቃ ዝዓበየ ካብ ማይ ጸዓት ዘመንጩ ግድብ ከም ዝኾነ ዝንገረሉ ግድብ ሕዳሰ ካብ ዝጅመር 14 ዓመታት ገይሩ ዘሎ ኮይኑ፣ ምስቲ ብጉልበትን ገንዘብን ኢትዮጵያውያን ዝተሃንጸ እዩ ዝብል ካብ ቀዳማይ ሚኒስትር መለስ ዜናዊ ጀሚሩ መራሕቲ ኢትዮጵያ ብተደጋጋሚ ዝገልጽዎ መግለጺታት እዚ ናይ ትራምፕ ዝጻረር እዩ። መንግስቲ ኢትዮጵያ ንመግለጺታት ትራምፕ ብመንገዲ ኣተሓባባሪ ቤት ጽሕፈት ግድብ ሕዳሰ ኣብ ዝሃቦ መግለጺ፣ እቲ ግድብ ሙሉእ ብምሉእ ብኢትዮጵያ ዝተሸፈነ ምዃኑ ገሊጹ እዩ። ኣብ ኢትዮጵያ ምስቲ ኣብ ንግዳዊ ባንክ ናይታ ሃገር ዘጋጠመ ናይ 7.7 ቢልዮን ዶላር ምጥፍፋእ ብዝተሓሓዝ ክልተ ላዕለዎት ሰበ ስልጣን ትካላት ስለያ እታ ሃገር ዝርከብዎም 14 ውልቀ ሰባት ኣብ ትሕቲ ቀይዲ ኣትዮም ተኸሲሶም ምህላዎም ተገሊጹ። መሰረት ናይ ኢትዮጵያ ማዕከን ኣዲስ ስታንዳርድ ዘርጊሓቶ ዘላ ሓበሬታ፣ ምስቲ ናይ 7.7 ቢልዮን ብር ምጥፍፋእ ብዝተሓሓዝ ኣብዚ እዋን ኣብ ልዕሊ 14 ሰባት ክሲ ተመስሪቱ ከም ዘሎን፣ ካብዚኦም 14 ድማ እቶም ክልተ ኣብ ትካል ሃገራዊ ድሕነትን ስለያን ኢትዮጵያ ላዕለዎት ሰበ ስልጣን ምዃኖም ገሊጻ ኣላ። እቶም ዝተረፉ ድማ ኣብ ንግዳዊ ባንኪ ኢትዮጵያ ሰራሕተኛታት፣ ኣብ ናይ ከተማ ምሕደራ ዝሰርሑ ሰበ ስልጣን፣ ከምኡ ድማ ተራ ዜጋታት ከም ዝርከብዎምን ኣብ ሻምቡ ኦሮሚያ ካብ ዝርከብ ጨንፈር ንግዳዊ ባንኪ እታ ሃገር ድማ ናብ ዝተፈላለየ ሕሳባት ቢልዮናት ብር ብዘይሕጋዊ መንገዲ ከም ዘሰጋገሩ እዩ ተገሊጹ ዘሎ። መሰረት እቲ ወጺኡ ዘሎ ሓበሬታ ድማ ኣስታት 2 ቢልዮን ብር ዝበጽሕ ናብ ሓደ ብእስራኤል ደገፋ ሴሜ ዝበሃል ውልቀ ሰብ ዝውነን ሕሳብ ባንኪ ከም ዝተሰጋገረ፣ ካልእ 1 ቢልዮን ብር ድማ ናብ ሓደ ጌታቸው ተገኝ ኣብ ኣዳማ ዝበሃል ውልቀ ሰብ ከም ዝተሰጋገረ፣ 2 ቢልዮን ብር ተወሳኺ ከኣ ናብ ሞላ ሽፈራው እጅጉ ዝበሃል ውልቀ ሰብ ከም ዝተሰጋገረን፣ እዚኦም ድማ ካብቶም 14 ተኸሲሶም ዘለዉ ውልቀ ሰባት ምዃኖምን ተሓቢሩ ኣሎ። ኩሎም እቶም ተኸሲሶም ዘለዉ 14 ሰባት ኣብዚ እዋን ኣብ ትሕቲ ቀይዲ ፖሊስ ከም ዝርከቡን፣ ፈደራላዊ ፖሊስ እታ ሃገር ድማ መርመራ ይገብረሎምን ምህላውን፣ እቲ ጉዳይ ከኣ ብዝለዓለ ኣካል ይረአ ምህላውን ተገሊጹ ኣሎ። እዚ ሕጂ ብምጥፍፋእ ናብ ሕሳብ ውልቀ ሰባት ተሰጋጊሩ ዝጸንሐ ገንዘብ ተመሊሱ ምህላው ዝግለጽ ዘሎ ኮይኑ፣ እቶም ውልቀ ሰባት ኣብ ትሕቲ ቀይዲ ኣትዮም ኣብ ዘለዉሉ እዋን ድማ እቲ ተሰሪቑ ዝጸንሐ ገንዘብ ብዶላር ክሽረፍ እንከሎ ከባቢ 56 ሚልዮን ዶላር ከም ዝበጽሕ እዩ ዝግለጽ ዘሎ። ኣብዚ ዝሓለፈ ቀረባ እዋናት ኣብ ንግዳዊ ባንኪ ኢትዮጵያ ምጥፍፋእ ይካየድ ምህላውን ብዙሕ ገንዘብ ካብቲ ባንኪ ይስረቕ ምህላውን መግለጺታት ክወጽእ እኳ ተራእዩ እንተነበረ፣ እቲ ባንኪ ግና ነቲ መግለጺታት ብምንጻግ ዘይሕጋዊ ምስግጋር ከም ዝከታተልን ዝተፈተነ ፈተነታት ድማ ከም ዝዓገቶን ብምግላጽ፣ ኣይተሰረቅኩን ምጥፍፋእ ኣይተገብረን ክብል መግለጺ ኣውጺኡ ነይሩ እዩ። ሕጂ ግን ከባቢ 7.7 ቢልዮን ብር፣ ማለት ከባቢ 56 ሚልዮን ዶላር ኣብ ሕሳባት ባንኪ ውልቀ ሰባት ተሰጋጊሩ ከም ዝተረኽበን፣ እቶም ውልቀ ሰባት ኣብ ትሕቲ ቀይዲ ኣትዮም ጉዳዮም ብዝለዓለ መልክዕ ተራእዩ መርመራ ይግበረሎም ምህላውን፣ ክልተ ካብኦም ድማ ላዕለዎት ሰበ ስልጣን ትካል ስለያ እታ ሃገር ምዃኖምን ተገሊጹ። ናይ ቅድም ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ፣ ኣብዚ እዋን ድማ ኣብ ባይቶ ኢትዮጵያ ኣባል ኮሚተ ወጻኢ ጉዳያት ዘሎ ኣምባሳደር ዲና ሙፍቲ፣ ብመሰረት ኣህጉራዊ ሕጊ ንኢትዮጵያ ባሕሪ መሰረታዊ መሰል እዩ ክብል ተዛሪቡ። ንሱ ሂብዎ ኣብ ዘሎ መግለጺ፣ ኢትዮጵያ ምስ ጎረባብቲ ሃገራት ብምትሕብባር ንኽልቲኡ ብዝጠቅም ኣገባብ ነዚ ዕላማ እዚ ትስዕቦ ምህላዋ ሕጋዊ እዩ ክብል እንከሎ፣ ኣብ ትሕቲ ኣህጉራዊ ውዕላት ድማ ብመሬት ዝተኸበባ ሃገራት ናብ ወደብ ክበጽሓ መሰረታዊ መሰል ኣለወን ክብል ተዛሪቡ። ኣምባሳደር ዲና ሙፍቲ ቀጺሉ፣ ኢትዮጵያ ኣፍ ደገ ባሕሪ ክትረክብ መሰረታዊ መሰላ ምዃኑ ዝገልጽ ዲፕሎማስያዊ ወፍራ ኣህጉራዊ ተፈላጥነትን ደገፍን ይረክብ ከም ዘሎ ክገልጽ እንከሎ፣ ኢትዮጵያ ኸኣ ኣብዚ እዋን ብሰላማዊ መንገድን ዞባዊ ሽርክነትን ናብ ኣፍ ደገ ባሕሪ ክትበጽሕ ዘለዋ ተወፋይነት ገሊጹ ኣሎ። ዲና ሙፍቲ ነዚ መግለጺ ዝህብ ዘሎ፣ ኢትዮጵያ ኣፍ ደገ ባሕሪ ናይ ምርካብ ድሌታ ጌና ከም ዘየቋረጸ ዘሎ ይግለጽ ኣብ ዘለወሉ እዋን ኮይኑ፣ ብዙሓት ሰበ ስልጣን እታ ሃገር ድማ ኢትዮጵያ ብዝኾነ ይኹን መንገዲ ኣፍ ደገ ባሕሪ ንምርካብ ጻዕራ ክትቅጽል ምዃና ይገልጹሉ ኣብ ዘለዉ እዋን እውን እዩ። ዲና ሙፍቲ ኸኣ ሕጂ ኢትዮጵያ ብመሬት ዝተኸበበት ሃገር ክንሳ መሰረታዊ መሰል ናይ ኣፍ ደገ ባሕሪ ኣለዋ ብምባል፣ ሃገሩ ብሰላማዊ ዘተን ዞባዊ ሽርክነትን ተበጻሕነት ኣፍ ደገ ባሕሪ ንምርግጋጽ ውፍይቲ ኮይና ትሰርሕ ምህላዋ ገሊጹ። ዴሞክራሲያዊ ውድብ ቀይሕ ባሕሪ ዓፋር ዝበሃል ኣብ ኤርትራ ንዘሎ መሪሕነት ዝቃወም ኣብ ኢትዮጵያ ኣኼባታት ዘካይድ ዘሎ ውድብ ብወገን መንግስታውያን ማዕከናት ዜና ኢትዮጵያ ሸፈነ ረኺቡ ንማሕበረሰብ ዓለም ዘቕርቦ ዘሎ ጻውዒታት ብዝምልከት ፍሉይ ጸብጻባት ክስርሓሉ ጀሚሩ ምህላው ተገሊጹ። ኣብቲ ብመንግስታዊ ማዕከን ዜና ኢትዮጵያ ወጺኡ ዘሎ ጸብጻብ ድማ እቲ ኣብ ኤርትራ ንዘሎ መሪሕነት ዝቃወም ዴሞክራሲያዊ ውድብ ዓፋር ቀይሕ ባሕሪ ዝበሃል ውድብ ኣብ ኤርትራ ዘሎ መሪሕነት ኣብ ደንካልያ ንዘለዎ ዓፋር ይብድል ኣሎ ድሕሪ ምባል ማሕበረሰብ ዓለም ስጉምቲ ክወስድ ጻውዒት ከም ዘቕረበ ገሊጸን። እተን ናይ ኢትዮጵያ ማዕከናት ነዚ ናይ ኤርትራ ተቃዋሚ ናይ ዓፋር ውድብ ልዑል ሸፈነ ክህብኦ ዝረኣያ ዘለዋ ኮይነን ኣብ ሓደ ብሄር ጥራይ ብምትኳር ድማ ኣብ ልዕሊ ዓፋር በደላት ይፍጸም ኣሎ ብምባል ናብ ናይ ኣፍሪቃ ናይ ሰብኣዊ መሰላት ኮሚሽን ዕላዊ መልእኽቲ ከም ዝሰደደ ገሊጸን ኣለዋ። ብጀካ እዚ እውን እቲ ውድብ ናብ ውድብ ሕቡራት ሃገራት፣ ሕብረት ኣፍሪቃ፣ ሕብረት ኢሮጳን ኢጋድን ጭቡጥን ህጹጽን ስጉምቲ ክወስዳ ጻውዒት ከም ዘቕረበን ኣብ ልዕሊ ሰበ ስልጣን ኤርትራ ወተሃደራውያን መራሕቲ ከምኡ ድማ ብመንግስቲ ዝውነና ትካላት ድማ እገዳ ክግበር ከም ዝጸውዐ እውን እዘን ናይ ኢትዮጵያ ማዕከናት ገሊጸን ኣለዋ። ብጀካ እዚ እውን እቲ ጉዳይ ናብ ናይ ውድብ ሕቡራት ሃገራት ናይ ጸጥታ ቤት ምኽሪ ከምኡ እውን ናብ ዓለም ለኻዊ ቤት ፍርዲ ገበነኛታት ክሰጋገር እውን ጻውዒት ከም ዘቕረበ ናይ ኢትዮጵያ ማዕከናት ጸብጺበን ይርከባ። እዚ ውድብ ኣብ ዝሓለፈ ቀረባ መዓልታት ኣብ ርእሰ ከተማ ክልል ዓፋር ሳመራ ኣኼባ ገይሩ ዝነበረ ኮይኑ ብወገን ናይ ኢትዮጵያ ማዕከናት ድማ ንዕኡ ዝድግፍ ሰፊሕ ሸፈነ እዩ ዝወሃቦ ዘሎ። እዚ ኸኣ ኣብዚ እዋን ምስቲ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ወጥሪ ምትሕሓዝ ከይሃለዎ ከም ዘይተርፍ እዩ ዝግለጽ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።